سينما سمرة سمرة كابيزي رابيزي حيلنا للنار فلتت حبوز دستا سحاب سميت رفتا مغسل النهار سلام زخبركم تخاتلتي مدب سبورت سينما سمرة أبزز لكم سلام انتعنا نمني لكم نلوم زبالنا تحستو مدب سبورت حيزنا لكم قريبنا لنا سناي مكتتال فيلو دي اور بقانقا فرنسا ورقاويت بشكليتا مالت كوينو عب قددن بشكليتا عالم كاب زلو عبيتن قنون سم زلوهم شلماتن حدايو زي شلمات زي نتي اب عامت ملو زبلت بقعت زرعية قدادا ماي بشكليتا زوهاب عامتاوي كبريو شلمات فيلو دي اور اب شحن شعات ميتن تسعان كلتن بمتعيت فيلو استبهالت ناي فرنسا حتمت زجمريو كاب شعو جميرو اب بشكليتا عالم كم حدا كابتوم زلعلو كبرتا وسيدو مبزحت اغزي مسناي كعصو اغري بالون دي اور يوادادر زي شلمات زي اب عامت ملو غوليحون زرق بقعت عبيت عوتات كمون اب بشكليتان زلو حفشاوي ابركتوتات افلطو يهب كساب كلتشحن عسران حدن فيلو دي اور ندق تبعتيو تقدادم تطراي زوهاب زنبره خوينو اب كلتشحن عسران كلتن جن نفلما اوان ندق انستيو زخون فولي شلمات تاتاتيلو እዚ ድማ ኣብ ቅድድም ብሽክሌታ ንዘሎ ናይ ደቂ ኣንስትዮ ኣበርክቶን ዕቤትን ንምዝካር ዝዓለመ ስጉምቲዩ ኣብ 2024 ስሎቬንያዊ ተቀዳዳማይ ታዴ ፖጋቻ ንኻልኣይ ግዜኡ ሽልማት ቬሎ ዲ ኦር ተሸሊሙ ምንባሩ ዝዝከር እዩ ፖጋቻ ኣብ ተዓመትቲ ኣብ ጂሮ ዲ ኢጣልያ ቱር ዲ ፍራንስ كمون أب champion عالم بمعوات سلستياوي كبري مالت تريبل كراون بمحاز تاريخاوي بقعات ار إلو أب كل تشحن 24 بدمر 25 عواتات أمزجيبو أب نايدك أنستيو مدب دما ناي بيلجيوم تقداداميت لوت كوبكي نفلما أوان شلمات فيلو دي أور تعويتا كوبكي أب كل تشحن 24 نخالاي تخاطاتا لجزي شامبيون عالم كوينايا ናይ 2025 ተወዳደርቲ ቬሎ ዲ ኦርድሮ ተገሊጾም ኣለው ታዲያ ፖጋቻ በቲ ኣብ 2025 ዘርአዮ ዘገርም ብቕዓት ኣብ ቱር ዲ ፍራንስ ቻምፒዮን ዓለምን ኤውሮጳን كمون سلست عبيت ودرات بمعواتو داغماي نزي شلمات زي بقوع نمخان زل على قمت تواهيبو الله مسؤود ما كماتيو فاندر بول ريمكو ايفينيبول كمون يوناس فينغاغارد زامسلو سميات قدادمتي تحت يوم يركبو ابنيدك انستيو مدب زحلفت عمت تعواتيت لوت كوبكي اب زرزر حصيات زي مهلاوا بوزحات اغريمو مكان تخونه بولين فيران بريفوت اب تور دي فرانس نمجمرتا غزي استعوتت فرنساويت بمخانا كمون ديمي فولرينغن كالوتن اب زرزر حصيات اتين يركبا بتوسخي اب سنسرعات فيلو دي اور زوهاب كال فولي شلماتاتون الو نابنت شلمات ايدي ميركس مالت ايدي ميركس تروفي نتزبلت تقداداماي كلاسيك وددرات زوهاب كوينو اب زحلف عمد كابدك تبعتيو بوغاچا كابدك انستيو دما كوبكي تعويتوملو اتخالاي شلمات برنارد هينولت مالت برنارد هيلول تروفو خينو نتزبلت فرنساوي تقداداماي زوهابيوم شلمات فيلو دي اور نتي اب وشتي حد عمت زرقه سبورتاوي بقعت رايزي كونس نتي ابز سبورت زي زلو كبرن تاريخن زنصبارق مدرخ ونيو بزي دما اب قددم بشكليت عالم حدا كابتوم زلعلو كبرتات كوينو يقصلالو اب 2024 بينيام جرماي اب تاريخ سبورت بشكليتات رايزي كونه اب تاريخ افريقاون بزحي كبره وسنات زحزلا عمت يحلفو بزي دما حدا كابتوم 10 حصيات نشلمات فيلو دي اور 2024 كخون بقيعو كم زنبره زذكريو اب حصيات تشلمتي نايزي عبي خبر شلمات مخان بينو حدا عب عود كوينو نفلما اوان افريقاوي تقداداماي اب زلعله مدرخ كم استصنبره زملكتي نيرو اب 2024 اب زرزر حصيات زاتولو نطبታት كنري انت داخينا بينيام اب تور دي فرانس 2024 سلسته مدرخات بمعوات نفلما اوان ጸሊም አፍሪቃዊ ተቀዳዳማይ ኮይኑ ኣብዚ ውድድር ክብረ ወሰና መዝጊቡ ካብ ዝሓሊፉውን ብገፊሕ ነጥቢ ቀጠልያ ማልያ በመዕዋት ኣብ ቱር ዲ ፍራንስ ነዛ ማልያ ክዕወተላ ዝኻለ ናይ መጀመርያ አፍሪቃዊ ተቀዳዳማይ ኮይኒዩ ብዘካቲ ኣብ ቱር ዲ ፍራንስ ዘርአዮ ብቕዓት ኣብ ተዓመትቲ ብድምር 5 ዓወታት መዝጊቡ 16 ግዜ ድማ ኣብ መድረኽ ዓወት ማለት ፖዲየም ደይብዩ
ከም ኣብ ሳርፍ ኮስት ክላሲክን ሰርኪት ፍራንኮ ቤልጅ ዝኣመሰሉ ውድድራት እውን ተዓዊቱ እዞም ዓወታት እዚኦም ኣብ ዓለም ዓብ ዝና ከትርፍ ኣኽኢሎም እዮም ኣብ መወዳእታ 2024 ድማ ንራብዓይ ግዚኡ ብሉጽ ኣፍሪቃዊ ተቐዳዳማይ ተባሂሉ ተሸሊሙ ኣብ ዓለም ለኻዊ ደረጃ መዐቀን UCI ድማ ኣብ መበልታሽ ኣይ ደረጃ ብምዃን ዛዚሙ ስለዚ ኣብ 2024 ንቬሎ ዲኦር ምሕጻዩ ውጽኢት እትዘመዝገቦ ታሪኻዊ ዓወትን ኣደናቂ ብቕዓትን እምበር ብሃንደበት ዝመጸ ኣይነበረን ቢንያም ግርማይ ሎሚ ዓመት ስለምንታይ ኣብ ዝርዝር ሕጽያት ኣይኣተወን ኣብ 2025 ስም ቢንያም ግርማይ ኣብ ዝርዝር 10 ሕጽያት ቬሎ ዲኦር ክንረኽቦ ኣይከኣልናን እዚ ጉዳይ እዚ ብቐጥታ ምስ ናይ ዝዓመት ዝብቕዓቱን ዘመዝገቦም ዓወታትን ምስቲ ናይቶም ነዚ ሽልማት ተሓጽዮም ዘለዉ ካልኦት ተወዳደርቲ ዘተኣሳሰር እዩ በዚ መሰረት እቲ ዝዓብየን ቀንድን ምኽንያት ቢንያም ኣብ 2025 ዝኾነ ዓወት ከየመዝገበ ሙጽንሑ እዩ ናይ መወዳእታ ዓወቱ ኣብ ወርሒ ሓምለ 2024 ኣብ መበል 12 መድረኽ ቱር ዲ ፍራንስ ዝነበረ እዩ ሽልማት ቬሎ ዲኦር መብዛሕትኡ ግዜ ነቶም ዓበይቲ ዓወታት ዘመዝገቡ እዩ ዝወሃብ ኣብ ድምር ውጽኢታቱ እቲ ዝበለጸ ውጽኢቱ ኣብ 2025 ኣብ መኽፈቲ መድረኽ ቱር ዲ ፍራንስ ዝሓዞ ካልኣይ ደረጃ ኣብ ቮልታ ኣኦ ኣልጋርቭ ዝሓዞ ካልኣይ ደረጃ ከምኡውን ኣብቲ ኣብ 2022 ዝተዓወተሉ ጌንት ወቨልጌም ዝሓዞ ሻውዓይ ደረጃ እዩ ብተዛማዲ ክረአ እንከሎ ብሉጽ ውጽኢታት እኳ እንተኾነ ብምንጽጻር ምስ ናይ ካልኦት ክረአ እንከሎ ግን ንሕፀ ቬሎ ዲኦር ከብቅዕዎ ኣይከኣሉን ብዘይካዚ እቶም ዝተሓፀዩ ተወዳደርቲ ዘመዝግቦ ዓወታት ምስ ናይ ቢንያም ብቕዓት ክናጻጽር እንከሎ እቲ ፍልልይ ንጹር እዩ እቲ ቀንዲ ነዚ ሽልማት ክበቅዕ ዝበሃል ዘሎ ፖጋቻ ኣብ ቱር ዲ ፍራንስ ቻምፒዮን ዓለም ቻምፒዮን ኤውሮጳ ከምኡውን ኣብ 3 ሞኒመንትስ ዝተባሃሉ ዓበይቲ ውድድራት ብምዕዋት ታሪኻዊ ዓወታ መዝጊቡ ከም ማቲው ቫንደር ፖል ዝኣመሰለ ዓበይቲ ክላሲክ ዝተዓወተ ሬምኮ ኤቬኔፖል ኣብ ናይ ግዜ ውድድር ቻምፒዮን ዓለምን ቻምፒዮን ኤውሮጳን ዮናስ ቪንጌጋርድ ድማ ኣብ ቱር ዲ ፍራንስ ካልኣይ ኣብ ቮልታ ስጳኛ ድማ ተዓዋቲ ዝኣመሰሉ ተቐዳደምቲ ነፍሲ ወከፎም ዓበይቲ ዓወታት ዘመዝገቢዮም ብዘይካዚ ገለገለ ተንተንቲ ስፖርት ጋንትኡ ኢንተር ማርች ዋንቲ ጎበርት ኣብ 2025 ብተዛማዲ ከም ዝደኸመት ይገልጹ ካብቶም ቀንዲ ኣብ ስፕሪንት ዝሕግዝዎ ዝነበሩ ተቐዳደምቲ ምኻዶም ዓወት ንኸመዝግብ ዕንቅፋት ፈጢሩሉ ክኸውን ይኽእል እዩ ክብሉ ገሊጾም ብሕፅር ዝበለ ኣገላልጻ ቢንያም ግርማይ ኣብ 2024 ንቬሎ ዲኦር ዝተሓጽየ በቲ ኣብ ቱር ዲ ፍራንስ ዘመዝገቦ ታሪኻውን ዘይርስዓን ዓወታትን ካልኦት ብሉጻት ውጽኢታትን ይነሩ በአንጻሩ ኣብ 2025 ካብ ዝርዝር ሕጽያት ዝተረፈ ቀንዲ ምኽንያት ኣብ መላእ ዓመት ዝኾነ ዓወት ዘይምምዝጋብ እዩ እዚ ግን ንኽእለቱን ኣብ ቅድድም ብሽክሌታ ዘለዎ ቦታን ዘንእስ ኣይኮነን በዚ መሰረት መጽሔት ቬሎ እዞም ዝስዕቡ 10 ተቐዳደምቲ ንሽልማት ቬሎ ዲኦር 2025 ተሓጽዮም ከም ዘለዉ ብወግዒ ገሊጹሎ ስሎቬንያዊ ኣባል ጋንታ UAE ቲም ኢማራትስ ታደይ ፖጋቻ ቤልጂማዊ ኣባል ጋንታ ሶውዳል ኩዊክ ስቴፕ ሬምኮ ኤቬኔፖል ኔዘርላንዳዊ ኣባል ጋንታ አልፒ ሲንደቺኒክ ማቴዮ ቫንደርፖል ዴንማርካዊ ኣባል ጋንታ ቪዝማ ሊዝ ባይክ ዮናስ ቪንጌጋርድ ሜክሲካዊ ኣባል ጋንታ UAE ቲም ኢማራትስ አይዛክ ዴልቶሮ ፖርቱጋላዊ ኣባል ጋንታ UAE ቲም ኢማራትስ ያኦ አልሜዳ ቤልጂማዊ ኣባል ጋንታ ሶውዳል ኩዊክ ስቴፕ ቲም ሜርሌር ዴንማርካዊ ኣባል ጋንታ ሊድል ትሬክ ማድስ ፔደርሰን አየርላንዳዊ ኣባል ጋንታ EF ኤዱኬሽን ኢዚ ፖስት ቤን ሄሊ ብሪጣንያዊ ኣባል ጋንታ ቪዝማ ሊዝ ባይክ ሳይሞን ካብዞም ዝተዘርዘሩ ሕጽያት ብዘይ ዝኾነ ጥርጥር ስሎቬንያዊ ተቐዳዳማይ ታደይ ፖጋቻ እዩ እቲ ብዝተዓጻጸፈን ዝበዝሐ ሚእታዊ ተዓዋታይ ሽልማት ቬሎ ዲኦር 2025 ክኸውን ትጽቢት ተገይሩሉ ዘሎ ሓደ ሰብ ነዚ ሽልማት ዝኽዕወት ዝኽእል ብሓፈሻዊ ብቕዓቱን ኣብ ዓበይቲ ውድድራት ብዘመዝገቦም ዓወታትን እዩ ዝልካዕ ፖጋቻ ኣብ 2025 ዘርኣዮ ብቕዓት ድማ ሓደ ካብቶም ኣብ ታሪኽ ስፖርት ቅድድም ብሽክሌታ ዝተረኣዩ ዝበለጸ ኮይኑ እዩ ተገሊጹ ፖጋቻ ኣብ 2025 ብድምር 20 ዓወታት መዝጊቡ እዞም ዓወታት
እዚኦም ኣብ ዝተፈላለዩ ዓይነታት ውድድራት ማለት ግራንድ ቱርስ ሞኒሞንትስ ወርልድ ቻምፒየንሺፕ ዝተመዝገቡ ምዃኖም ንዘለዎ ሓፈሻዊ ብቕዓት ዘረጋግጽ እዩ ካብቶም ቀንዲ ዓወታቱን ተዳሪና ኣብ ቱር ዲ ፍራንስ ንራብዓይ ግዚኡ ተዓዋቲ ኣብ ኪጋሊ ሩዋንዳ ዝተኻየደ ቻምፒዮን ዓለም ውድድር ጽርግያ ማለት ሮድ ሬስ ብምዕዋት ወርቂ መዳልያ ተሸሊሙ ብተመሳሳሊ ኣብ ናይ ሓፂር ግዜ ቻምፒዮን ዓለም ድሕሪ ምዃኑ ቻምፒዮን ኤውሮጳ ኮይኑ ኣብ ውሽጢ ሓደ ዓመት ኣብ ቱር ኦፍ ፍላንደርስ ሌጅ ቦስተን ሌጅ ከምኡውን ኣብ ላምቦርድያ ተዓዊቱ እዚ ዓይነት ዓወት ኣዝዩ ብሉጽን ታሪኻውን እዩ ካልኦት ዓወታት እውን ኣብ ስትሬይድ ቢያንቸ ላፍሌቸ ዋሎን ከምኡውን ኣብ ክራይቴሪየም ዴፊነ ዝኣመሰሉ ውድድራት ተዓዊቱ እዩ እዚ ብቕዓት እዚ ንፖጋቻ ብፍጹም ካብቶም ካልኦት ተወዳደርቲ ፈሊወሎ ኣብ 2025 ዓመታዊ መዐቀኒ UCI ማለት UCI World Ranking ኣብ ቀዳማይ ደረጃ ብምዃን ዛዚሙሎ ዘመዝገቦ ነጥቢ ድማ ካብቲ ናይ ካልኣይ ደረጃ ዝሓዘ ዮናስ ቪንገጋርድ ዳርጋ ዕጽፊ ኮይኑ ይርከብ እቶም ካልኦት ሕጹያት እውን ብሉጽ ዓወት እኳ እንተመዝገቡ ምስቲ ፖጋቻ ዘመዝገቦ ክወዳደር እንከሎ ግን ውሱን እዩ ዮናስ ቪንገጋርድ ኣብ ቱር ዲ ፍራንስ ካልኣይ ወፂኡ ቮልታ ስጳኛ ተዓዊቱ እዚ ጽቡቕ ውጽኢት እኳ እንተኾነ ፖጋቻ ዝበለጾ ብዙሕ ዓበይቲ ዓወታት ኣመዝጊቡሎ ሬምኮ ኤቬኔፖል ንሳልሳይ ተኸታታሊ ግዜ ቻምፒዮን ዓለም ውድድር አንጻር ሰዓት ማለት ታይም ትራያል ኮይኑ ብተወሳኺ ኣብዚ ናይ ታይም ትራያል ውድድር ቻምፒዮን ኤውሮጳን ቻምፒዮን ሃገርን ኮይኑ ብሉጽ ዓወትን ብቕዓትን ብምሓዝ ነዚ ዓመት ይዛዝሞ እኳ እንተሎ ኣብ ውድድር ጽርግያን ሞኒሞንትስ ግን ከም ፖጋቻ ዓወታት ኣየመዝገበን ማቲ ቫንደርፖል እዚ እውን ኣብ 2025 ብሉጽ ብቕዓት ኣርእዩ ኣብ ሚላን ሳን ሬሞ ንኻልኣይ ግዚኡ ኣብ ፓሪስ ሮቤ ድማ ንሳልሳይ ተኸታታሊ ግዚኡ ተዓዊቱ ብተወሳኺ ንሸውዓተ ግዜ ቻምፒዮን ዓለም ሳይክሎ ክሮስ ኮይኑ እዩ ይኹን እምበር ከምቲ ልሙድ ኣብ ሓፈሻዊ ዓወታት ናይ ግራንድ ቱር ኣብ ገሊኡ ተዓወተን ኣብ ገሊኡ ድማ ይተሳተፈን ብሓፈሻ እዚ ውድድር ንኻልኣይ ደረጃ እዩ ተባሂሉ ዘሎ ታደይ ፖጋቻ ብዘይ ዝኾነ ቅድመ ኩነት እቲ ዝለዓለ ግምት ዝተዋህቦ ተሸላሚ እዩ እቲ ኣብ ሙሉእ ዓመት ዘርኣዮ ሓፈሻዊ ብቕዓት ኣብ ዝተፈላለየ መዳያት ኣብ ክላይምቢንግ ታይም ትራያል ክላሲክ ከምኡውን እቲ ዘመዝገቦ ብዝሒ ታሪኻዊ ዓወታት ንኻልኦት ተወዳደርቲ ዕድል ዝኸሊ እዩ ስለዚ ታደይ ፖጋቻ ሽልማት ቬሎ ዲኦር 2025 እንተዘይተዓዊቱ ሓደ ካብቶም ዝዓበዩ ዘይተጸበናዮም ውሳኔታት ኣብ ታሪኽ ዝሽልማት ክኸውን እዩ እዚ ናይ ሽልማት ጽምብል ኣብ ዕለት 5 ታሕሳስ ኣብ ፓሪስ ኣብ ዝግበር ስነ ስርዓት እዩ ክግለጽ ከምዛ ኣቐድማ ቢልና ክንገልጾ ዝጸናሕና መን ክዕወት ከም ዝኽእል ዝበዝሕ ግምታት ንፖጋቻ እኳ እንተተባሃለ ዝኸበርኩም ተኸታተልትና ናትኩም ግምትከ መን ትብሉ ግምታትኩም ካብ ሕጂ ጀሚርኩም ኣብ ናይ ኮመንት ቦታ ከተስፍሩ ንላቦ ስለምክትታልኩም ክብረት ይሃበልና ናይ ሎሚ ትሕዞና ኣብ ዝንዛዝም ሰሰናዩ